ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎም ሰሉስ 30 መስከረም ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ኣርእስተ ዜና ከኣፍልም። ሚኒስትር ዑስማን ሳልሕን ዋና ጸሓፊ ኣንቶኒዮ ጉተረሽን ሓበራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ዘትዮም። ሚኒስትር ትምህርቲ ምዝርጋሕ ናውቲ ትምህርቲ ናብ ዞባታት ብጽፉፍ ከም ተሰላሰለ ሓቢሮም። ኣብ ንኡስ ዞባ ተሰነይ ብዝተፈላለየ ሞያ ክስልጥኑ ዝጸንሑ ደቂ ስውኣት ተመሪቖም። ቀዳማይ ሚኒስተር ቤንያሚን ነታንያሁ ኣብ ወሽመጥ ቃዛ ምቁራጽ ተኹሲ ክግበር ንዝቐረበ እማመ ከም ተቐበሎ ሓቢሮም። ሰሜን ኮርያ ኒኩለሳዊ መደባታ ከም ዘይተቋርጾ ደጊማ ኣነጺራ። መንግስቲ ኣውስትራልያ ካብ ኣሜሪካ ናይ ማእከላይ ርሕቀት ሚሳይላት ንምዕዳግ 1.3 ቢልዮን ዶላር ሰሊዑ። ሚኒስተር ዑስማን ሳልሕን ዋና ጸሓፊ ኣንቶኒዮ ጉተረሽን ኣብ ኒውዮርክ ተራኺቦም ሓበራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ዘትዮም። ብመልክዕ ጸብጻብ ንዝተዳለወ ትሕዝቶ ፍርቱና ዓንዶም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ትማሊ 29 መስከረም ኣብ ኒውዮርክ ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ተራኺቡ ሓበራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ዘትዩ። ሚኒስተር ዑስማን ብጉልባብ መስኮት ባሕሪ ንዝካየድ ዘሎ ናይ ምስፍሕፋሕ ዓንዳሪ ምትኽቱኻት ብምጥቃስ፣ ኤርትራ ኣብ ትሕቲ ዝኾነ ይኹን ኩነታት ናብ ከምዚ ዝበለ መኣድታትን ኣጀንዳታትን ከም ዘይትዕደም ዘነጽር እውጅ መርገጺኣ ደጊሙ ኣረጋጊጹ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብግዲኡ፣ ንሃናጺ ዝምድናን እወታዊ ተራን ኤርትራ ኣብ ዞባዊ ሰላምን ጸጥታን ድሕሪ ምምጓስ፣ ጽኑዕ መርገጺ ውድብ ሕቡራት ሃገራት ንመትከላት ክብረት ግዝኣታዊ ሓድነት፣ ልኡላውነትን ሓድነትን ናይ ኩለን ሃገራት ኣነጺሩ። ሚኒስተር ዑስማንን ዋና ጸሓፊ ጉተረሽን ብተወሳኺ፣ ኣብ መንጎ ኤርትራን ትካላት ውድብ ሕቡራት ሃገራትን ንዘሎ ሽርክነትን ምትሕግጋዝን ብምምስጋን፣ ንዝለዓለን ዝደልደለን ምትሕግጋዝ ብክልቲኡ ወገን ንዘሎ ቅሩብነት ኣረጋጊጾም። ብኻልእ ወገን፣ ሚኒስተር ዑስማን ሳልሕ ምስ ተሓጋጋዚት ዋና ጸሓፊ ሕቡራት ሃገራት ኣብ ቤት ጽሕፈት ምውህሃድ ሰብኣዊ ጉዳያት ጆይስ ሙስያ ኣብ ዝገበሮ ርክብ፣ ኣብ ግብራዊ ምትሕግጋዝ መንግስቲ ኤርትራን ልምዓታዊ ኣካላት ውድብ ሕቡራት ሃገራትን ማእከል ዝገበረ ዘተ ኣካይዶም። ኣብ መንጎ ክልቲኡ ወገን ምስ ፖሊሲታት ሃገራዊ ልምዓት ኤርትራ ዝሳነን ዘቤታዊ ዋንነት ዘረጋግጽን ሃናጺ ናይ ስራሕ ዝምድና ከም ዘሎ ሚኒስተር ዑስማን ኣብሪሁ። ተሓጋጋዚት ዋና ጸሓፊ ሕቡራት ሃገራት ኣብ ቤት ጽሕፈት ምውህሃድ ሰብኣዊ ጉዳያት ጆይስ ሙስያ ብወገና፣ ምስ መንግስቲ ኤርትራ ንዘሎ ድልዱል ሽርክነት ብኣድናቖት ድሕሪ ምግላጽ፣ ዋላ እኳ ናይ ባጀት ሕጽረት እንተሎ፣ ቤት ጽሕፈት ምውህሃድ ሰብኣዊ ጉዳያት ኣብ ምምካት ክሊማዊ ለውጢ ዝርከቦም ኣገዳስቲ መዳያት ምስ ኤርትራ ብጥቡቕ ከም ዝሰርሕ ኣረጋጊጻ። መስርሕ ዝርግሐ ኣብ ዓመተ ትምህርቲ 2025/26 ንኣብያተ ትምህርቲ ዝዕደል ናውቲ ትምህርቲ ናብ ኩላተን ዞባታት ብስሉጥን ጽፉፍን ኣገባብ ከም እተኻየደ ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ምምሕዳርን ፋይናንስን ኣቶ ገብረሃንስ ሓጎስ ሓቢሮም። መንግስቲ ኤርትራ ኣብ 2006 ኣብ ዕዳጋታት ንዝነበረ ክብሪ ዋጋታት ንምፍታሕ ብዘካየዶ መጽናዕቲ፣ ነቲ ቀንድን ኣገዳስን ናውቲ ትምህርቲ ካብ ወጻኢ ብምእታው ብስማዊ ዋጋ ክዝርግሕ ምጽንሑ ዝፍለጥ እዩ። በዚ መሰረት እዚ ሎሚ ዓመት ልዕሊ 3 ሚልዮን ናቕፋ ዝትመን ካብ ቅድመ ትምህርቲ ክሳብ ኮሌጃት ንዘለዉ ተምሃሮ ዘገልግል ናውቲ ትምህርቲ ኣብ ወርሒ ሓምለ ናብ ሃገር ኣትዩ ካብ 4 ክሳብ 12 ነሓሰ ናብ ኩላተን ዞባታት ከም እተላእከ ዝጠቐሰ ኣቶ ገብረሃንስ፣ ኣብ እዋኑ ንተምሃሮ ከም ተዓደለ ኣነጺሮም። እቲ ናውቲ ትምህርቲ ካብቲ ብዕዳጋ ዘሎ ዋጋታት ብኣስታት 75 ሚእታዊት ጎዲሉ ከም ዝሽየጥ ዝሓበረ ኣቶ ገብረሃንስ፣ ሚኒስትሪ ትምህርቲ ናይ ምጉዕዓዙ ሓላፍነት ወሲዱ ብቐጥታ ናብ ጨናፍር ትምህርትን ቤት ትምህርቲ ዋርሳይ ይከኣሎን ከም ዝዘርግሖ ኣብሪሆም። መስርሕ ዝርግሐ ናውቲ ትምህርቲ ዘይተደልየ መልክዕ ከይሕዝ ዘድሊ ቁጽጽር እናተኻየደሉ ከም ዝሰላሰል ጠቒሱ ድማ፣ ኣብ ዕዳጋ ክሽየጥ ምስ ዝርከብ ሕጋዊ ስጉምቲ ከም ዝውሰደሉ ሓቢሮም። ኣብ መወዳእታ ሕብረተሰብ ነቲ መንግስቲ ብስማዊ ዋጋ ዝዕድሎ ናውቲ ትምህርቲ ንረብሕኡ ምዃኑ ተረዲኡ ብዝግባእ ክጥቀመሉን ኣብ ግቡእ መዓላ ከውዕሎን ተላብዮም። ኣብ ንኡስ ዞባ ሰንዓፈ ብምትሕብባር ጨንፈር ሚኒስትሪ ሕርሻ ዞባ ደቡብን ናይ ስራሕ መሻርክትን ኣብ ሰለስተ ምምሕዳራት ከባቢ ምብራቓዊ ጻድፍ ማለት ጎሎ፣ ታልሃ፣ ናርዕን ደጎግሎን ን300 ሓረስቶት ናይ ገደና ጨቓዊት ብናጻ ተዓዲሉ። እተን ዝተዓደላ ጨቓዊት ምስቲ ከባቢ ዝሰማምዓን ማእሪረን ክነብራ ዝኽእላን ብምዃነን ዘድሊ ናብዮትን ክንክንን ተረኺበን ኣብ ቁጠባዊ ህይወትን ቀረብ መኣዛዊ መግብን ልዑል ኣበርክቶ ክገብራ ከም ዝኽእላ ክኢላ ምርባሕ ደርሁ ወይዘሪት ስዒዳ ሳልሕ ሓቢራ። እዘን ናይ ወርሒ ዕድመ ዘለወን ጨቓዊት ንኣስታት ወርሒ ዘድሊ ክንክን ክግበረለን ምጽንሑ ዝሓበረ ኣካያዲ ስራሕ ትካል ምርባሕ ደርሁ ዞባ ደቡብ ኣቶ ፊልሞን ተወልደ ብርሃን፣ ቀንዲ ዕላማ ናይቲ መደብ ምንጪ ቁጠባዊ እቶትን ቀረብ ውሕስነት ስጋ ደርሆን እንቋቑሖን ንምርግጋጽ ከም ዝኾነ ኣብሪሆም። እቲ መስርሕ ዕደላ ኣብተን ተሪፈን ዘለዋ ምምሕዳራት ከባቢ ክቕጽል ምዃኑ ኸኣ ተፈሊጡ ኣሎ። ኣብ ንኡስ ዞባ ተሰነይ ብምትሕብባር ሃማመተአን ናይ ብሕቲ መሰልጠኒ ማእከል ጌትስን ሙያዊ ስልጠና ክቐስሙ ዝጸንሑ 20 መንእሰያት ደቂ ስውኣት ብ28 መስከረም ተመሪቖም። እቲ ንሰለስተ ዋርሕ ብናጻ ዝተዋህበ ስልጠና ቴክኖሎጂ ኮምፒተር፣ ደረቕን ተንቀሳቓስን ስእሊ ከምኡውን ስነ ጽባቐ ጸጉሪ ርእሲ ዘጠቓልል እዩ ነይሩ። ኣካያዲ ስራሕ መሰልጠኒ ማእከል ጌትስ ኣቶ ደበሳይ መልከ ኣብ ዘስምዖ ቃል፣ ምንባይ ደቂ ስውኣት ጾር ኩሉ ኣካል ሕብረተሰብ ስለ ዝኾነ፣ ብዓቕሙ ነቲ ተበግሶ ከም ዝወሰደ ብምጥቃስ፣ ሰልጠንቲ ንዘርኣይዎ ተገዳስነት ሞጊሶም። ሓላፊ ቤት ጽሕፈት ሃማመተ ኣቶ መለስ ገብራይ ብወገኑ፣ ሰልጠንቲ ንዝቐሰምዎ ሞያ ኣብ ግብሪ ንምውዓል ኣብ ዝገብርዎ ንጥፈታት ምትሕብባር ማሕበሮም ከም ዘይፍለዮም ኣረጋጊጾም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ጌረሱስ ብግዲኡ፣ ነገዳስነት ሞያዊ ስልጠና ኣብ ህንጸት ዓቕሚ መንእሰያት ብምጥቃስ፣ መሰልጠኒ ማእከል ጌትስ ንዝገብሮ ዘሎ ምትሕብባር ኣመስጊኑ። በዓል ስልጣን ኣግራብን እንስሳ ዘገዳምን ዞባ ሰሜናዊ ቀይሕ ባሕሪ ኣብ ረብሓታትን ኣገዳስነት ሕሩም ሃገራዊ ሕዛእትን ዘተኮረ ሰፊሕ ርክባት ምስ ነበርቲ ፍሸይ መራራ፣ ደንጎሎ ታሕታይን ጊንዳዕን ኣካይዱ። ወኪል በዓል ስልጣን ኣግራብን እንስሳ ዘገዳምን ካፒቴን ሰሎሞን ሃይለ፣ ረብሓታት ሕሩም ሕዛእቲ ዓብን ርዱእን ስለ ዝኾነ፣ መንግስቲ ካብ ጽባሕ ናጽነት ኣትሒዙ ንምዕቃቡ ብዕቱብ ክሰርሕ ከም ዝጸንሐ፣ ከም ውጽኢቱ ከኣ ኣብ ዞባ ሰሜናዊ ቀይሕ ባሕሪ ብሓፈሻ፣ ኣብ ንኡስ ዞባ ጊንዳዕ ከኣ ብፍላይ ዝርከብ ሕዛእቲ ኣብ ጽቡቕ ኩነታት ከም ዝርከብ ብምሕባር፣ ዕላማ እቲ ዝካየድ ዘሎ ጎስጓስ ንቕሓት ሕብረተሰብ ክብ ንምባል ከም ዝኾነ ኣገንዚቦም። ሓላፊ ምቁጽጻር ኣግራብን እንስሳ ዘገዳምን ኣብ ንኡስ ዞባ ጊንዳዕ ኣቶ መሓመድ መንደር ብወገኑ፣ ሕሩም ሃገራዊ ሕዛእቲ ኣብ ምስሳን ባህርያዊ ሃብቲ ገረብን እንስሳ ዘገዳምን ብሓፈሻ ቱሪዝማዊ ስሕበት ድማ ብፍላይ ዘለዎ ግደ ቀሊል ከም ዘይኮነ ብምጥቃስ፣ ሓሓሊፉ ዝረአ ብርሰት ንምግታእ ነበርቲ ኣብ ሓለውኡን ዕቃቢኡን እጃሞም ከበርክቱ ተላብዮም። ተሳተፍቲ ከኣ ኣብ ሕዛእትን ረብሓታቱን ዝካየድ ዘሎ ጎስጓሳት ንዝጸንሖም ርድኢት ዘበርኽ ስለ ዝኾነ ብዝሰፍሐ ክካየድ ብምምሕጻን፣ ኣብ ከባቢኦም ዝርከብ ሕዛእቲ ንምዕቃብን ንምስሳንን ብንቕሓት ከም ዝሰርሑ ኣረጋጊጾም። ንሳቶም ኣስዒቦም፣ ዛጊት ፍታሕ ዘይተረኽቦ መተካእታ ዘቤታዊ ጸዓት ፍታሕ ክናየደየሉ ጸዊዖም። ኣብ ንኡስ ዞባ ጊንዳዕ ብሰሜናውን ደቡባውን ባሕሪ ዝፍለጥ ልዕሊ 100,000 ሄክታር ሕሩም ሃገራዊ ሕዛእቲ ከም ዘሎ ሰነዳት በዓል ስልጣን ኣግራብን እንስሳ ዘገዳምን የነጽር። ክቡራትን ክቡራንን፣ ስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ቀዳማይ ሚኒስትር እስራኤል ቤንያሚን ነታንያሁ ኣብ ወሽመጥ ቃዛ ምቁራጽ ተኹሲ ክግበር ብፕሬዚደንት ዶናልድ ትራምፕ ንዝቐረበ እማመ ከም ተቐበሎ ሓቢሮም። እዚ ዝግለጽ ዘሎ ክልቲኣቶም መራሕቲ ትማሊ 29 መስከረም ኣብ ዋሽንግተን ዲሲ ኣብ ዘካየድዎ ዝርርብ እዩ። እቲ 20 ነጥብታት ዝሓዘ እማመ ወተሃደራውን ፖለቲካውን ምሕደራ ሓማስ ኣብ ወሽመጥ ቃዛ ከብቅዕ፣ እስራኤላውያን ጅሆታት ኣብ ውሽጢ 72 ሰዓታት ክልቀቑን ንዕኡ ስዒቡ 250 ፍልስጤማውያን እሱራትን ክፍትሑ ዝብል ይርከቦም። ብዘይካዚ ነቲ እማመ ዝደገፉን ዝተቐበሉን ኣባላት ሓማስ ምሕረት ክግበረሎም፣ ካብቲ ወሽመጥ ክወፁ ምስ ደልዩ ድማ ፍቓድ ክወሃቦም፣ ከምኡውን ምሕደራ ወሽመጥ ቃዛ ንዘይተነፀረ እዋን ኣብ ትሕቲ ኣህጉራዊ ኣካል ክጸንሕ ምዃኑ ኣብቲ እማመ ተጠቒሱ ኣሎ። እዚ ከምዚ ኢሉ እንከሎ፣ እቲ እማመ ብምትሕብባር ኣሜሪካ፣ ሃገራት ዓረብን ኣህጉራውያን መሻርክትን ዝቖመ ኣህጉራዊ ኣወሃሃዲ ሓይሊ ኣብ ወሽመጥ ቃዛ ክዋፈር ዝጠቅስ ምዃኑ ተገሊጹ ኣሎ። ምንቅስቓስ ሓማስ ነቲ ኣቐዲሙ ዘይተዋህቦ እማመ የጽንዖ ከም ዘሎ ክገልጽ እንከሎ፣ ፍልስጤማዊ እስላማዊ ጅሃድ ግና ከም ዝነጸጎ ብኣግኡ ተቓሊሑ። እቲ ናይ ሰላም እማመ ንጸጥታ ማእከላይ ምብራቕ ብሓፈሻ፣ ንጸጥታ ፍልስጤም ድማ ብፍላይ ኣገዳሲ ምዃኑ ዝጠቐሰ ፕሬዚደንት ትራምፕ፣ ሓማስ ምስ ዘይቅበሎ ኣብ ልዕሊኡ ከቢድ ወተሃደራዊ ስጉምቲ ከም ዝውሰድ ኣጠንቂቑ ኣሎ። ሓያሎ ሃገራት ዓረብን ሃገራት ኣውሮጳን ድሮ ነቲ ናይ ሰላም ተበግሶ ዘለወን ደገፍ ገሊጸን ኣለዋ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ቤንያሚን ነታንያሁ እቲ እማመ ንምምስራት ሃገረ ፍልስጤም ከም ዘየጠቓልል ብምሕባሩ፣ ተቐባልነቱ ኣጠራጣሪ ምዃኑ ተንተንቲ ዞባ ማእከላይ ምብራቕ ይእምቱ። ሰሜን ኮርያ ኒኩለሳዊ መደባታ ከም ዘይተቋርጾ ደጊማ ኣነጺራ። ምክትል ሚኒስተር ጉዳያት ወጻኢ ሰሜን ኮርያ ኪም ሶንግ ዮንግ ትማሊ 29 መስከረም ኣብ መበል 80 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ኣብ ዘስምዖ መደረ፣ ኒኩለሳዊ መደባት ዋሕስ ልኡላውነት ሃገሩ ምዃኑ ብምንጻር ኣብ ትሕቲ ዝኾነ እዋን ደው ከም ዘይብል ኣረዲኦም። ሃገሩ ብጉዳይ ኒኩለሳዊ መደባ ከም ዘይትዛተ እውን እቲ ሰሜን ኮርያዊ በዓል ስልጣን ኣብሪሁ ኣሎ። ባይቶ ጸጥታ ውድብ ሕቡራት ሃገራት ብጉዳይ ኒኩለሳዊ መደባት ካብ 2006 ዓመተ ምህረት ጀሚሩ ኣብ ልዕሊ ሰሜን ኮርያ እገዳ ኣጽዲቑ ከም ዘሎ ዝፍለጥ ኮይኑ፣ እታ ሃገር እገዳ ንኽለዓለላ ነቲ መደብ ከም ዘይተቋርጾ ክትሕብር ጸኒሓ እያ። ኒኩለሳዊ መደባታ ንግዳማዊ ተጻብኦ ብሓፈሻ ካብ ኣሜሪካን ደቡብ ኮርያን ክመጻ ንዝኽእል ወተሃደራዊ ስግኣት ድማ ብፍላይ ንምምካት ወሳኒ ተራ ከም ዘለዎ እያ ሰሜን ኮርያ እትገልጽ። መንግስቲ ኣውስትሬልያ ካብ ኣሜሪካ ናይ ማእከላይ ርሕቀት ሚሳይላት ንምዕዳግ 1.3 ቢልዮን ዶላር ሰሊዑ። እቲ ወተሃደራዊ ዓቕሚ ንምሕያል ዝዓለመ መደብ ሃገሩ ወተሃደራዊ ወጻኢታታ ክብ ንምባል ንዝኣተወቶ መብጽዓ ዘንጸባርቕ ምዃኑ ከኣ ሚኒስትር ምክልኻል ኣውስትሬልያ ኣፍሊጡ ኣሎ። እቲ ሚሳይላት ክሳብ 500 ኪሎ ሜተር ንዝርከብ ዒላማ ክወቅዕ ዝኽእል እዩ። መንግስቲ ኣውስትሬልያ ካብ ሃገራት ኣውሮጳን ኣሜሪካን 47 ቢልዮን ዶላር ዝግመት ዝተራቐቐ ሚሳይላት ንምዕዳግ ኣብ ዝሓለፈ ዓመት ከም ተሰማምዐ ዝዝከር እዩ። ኣውስትሬልያ ዝተራቐቓ ሳብ ማሪናት ንምሽማት ዘኽእል ጸጥታዊ ውዕል ኣብ ዓመት 2021 ምስ ኣሜሪካን ብሪጣንያን ከም ተፈራረመት ኣይርሳዕን። እቲ ወተሃደራዊ መደባት ኣብ ዞባ ኤስያ ፓሲፊክ ተፈጢሩ ንዘሎ ጸጥታውን ወተሃደራውን ቅልውላው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም ኣለዉ። ኣብ ስጳኛ ኣብ ቀዳማይ መንፈቕ ናይ ዓመት 2025 ብዝተኸስተ ሓደጋታት ባርዕ መሮር ኣስታት 200,000 ሄክታር ጫካ ከም ተሃሞኸ ጸብጸባት ሓቢሮም። ኣብታ ሃገር ካብ መፋርቕ ዝሓለፈ ወርሒ ነሓሰ ልዕሊ 30 ሓደጋታት ባርዕ መሮር ከም ተኸስተ ዝጠቐሱ እቶም ጸብጸባት፣ ኣብ ውሽጢ ክልተ ዋርሒ ጥራይ ልዕሊ 50,000 ሄክታር ጫካታት ከም ዝዓነዋ ኣረዲኦም። ኣብ ሰፊሕ ክፋል ናይቲ ሃገር ተኸሲቱ ዘሎ ኣስታት 45 ዲግሪ ሴንቲግሬድ መጠን ዋዒ ነቲ ሓደጋታት ከም ዘጋደዶ እዩ ዝግለጽ ዘሎ። ኣብ ስጳኛ ጥራይ ዘይኮነ፣ ኣብ ጎረቤት ሃገር ፖርቱጋል ብዝኽሰት ዘሎ ተመሳሳሊ ሓደጋታት እውን ንዋታውን ኣከባቢያውን ክሳራ ይወርድ ከም ዘሎ ይጥቀስ። ኣብ ኣህጉር ኣውሮጳ ኣብ ዝሓለፈ ሸሞንተ ዋርሕ ብሓደጋታት ባርዕ መሮር ኣስታት 1 ሚልዮን ሄክታር ጫካታት ከም ተሃሞኸ እዮም ጸብጻባት ዝገልጹ። ጀርመን ጸጥታ ዞባ ባልቲክ ንምውሓስ ብዝብል ምኽንያት ኣሽሓት ወተሃደራት ናብ ሊትዌንያ ከተዋፍር ምዃና ሓቢራ። እቲ ልዕሊ 2,000 ወተሃደራት ዝሓቆፈ ኣሃዱ ካብ መፋርቕ ዝመጽእ ዓመት ጀሚሩ ከም ዝለኣኽ ሚኒስተር ምክልኻል ጀርመን ቦሪስ ፒስቶሪዮስ ትማሊ 29 መስከረም ገሊጹ ኣሎ። እቲ መደብ መቐጸልታ ናይቲ ኪዳን ሰሜን ኣትላንቲክ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ከካይዶ ዝጸንሐ ወተሃደራዊ ንጥፈታት ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። በዚ ድማ ሩስያ ነቲ ምንቅስቓስ ብዕቱብ ክትከታተሎን ምላሽ ክትህበሉን ከም እትኽእል ብኣግኡ ይእመት ኣሎ። ኔቶ ንጸጥታ ምብራቕ ኣውሮጳ ብሓደጋ ዘእቱ ንጥፈታት የካይድ ከም ዘሎ ሩስያ ኣብ ዝሓለፈ ሳልስቲ ምጥንቃቓ ዝዝከር እዩ። እቲ ኪዳን ኣብ ልዕሊ ነፈርቲ ኲናት ሩስያ ስጉምቲ ክወስድ ከም ዝኽእል ድሕሪ ምሕባሩ፣ መንግስቲ ሩስያ እቲ ተኸሲቱ ዘሎ ምትፍናን ናብ ቅሉዕ ውግእ ከየምርሕ ከም ዘስግእ ኣጠንቂቖም። ፖላንድ እትርከበን ኣባላት ኔቶ ድሮናት ሩስያ ክሊ ኣየረን ይጥሕሳ ከም ዘለዋ ድሕሪ ምኽሳሰን፣ ኔቶ ኣብ ዞባ ባልቲክ ዘካይዶ ወተሃደራዊ ምንቅስቓስ ከም ዘሐይሎ ኣፍሊጡ። ሩስያ ግና እቲ ክሲ ኔቶ ኣንጻራ ዝቐንዐ ተጻብኦታት ንምሕያል ዘቕርቦ ዘሎ መሰረት ዘይብሉ ጠቐነ ምዃኑ ብምጥቃስ ክትነጽጎ ጸኒሓ ኣላ። ፕሬዚደንት ዶናልድ ትራምፕ ኣብ ካልኦት ሃገራት ፈርዩ ናብ ኣሜሪካ ኣብ ልዕሊ ዝኣቱ ፊልምታት ናይ 100 ሚእታዊት ቀረጽ ከም ዝውስን ኣሚቱ። እቲ ፊልምታት ጸጥታውን ባህላውን ስግኣት ኣሜሪካ ኣብ ርእሲ ምዃኑ ንፍርያት ፊልም ሃገሩ ኣብ ሓደጋ የእትዎ ከም ዘሎ እዩ ሓቢሩ ዘሎ። ይኹን እምበር ፕሬዚደንት ትራምፕ ትግባረ ናይቲ መደብ ካብ መዓስ ከም ዝጅምር ዛጊት ኣየነጸረን። ፍርያት ካልኦት ሃገራት ንዘቤታዊ ፍርያት ኣሜሪካ ብኣሉታ ይጸልዎ ከም ዘሎ ፕሬዚደንት ትራምፕ ክሕብር ምጽንሑ ዝፍለጥ እዩ። ህዝባዊት ሪፓብሊክ ቻይናን ሰሜን ኮርያን ኣንጻር እንኮ ቀጽራዊ ዕብለላ ምትሕብባረን ከም ዘሐይላ ገሊጸን። ሚኒስተራት ጉዳያት ወጻኢ ክልቲኣተን ሃገራት ትማሊ 29 መስከረም ኣብ ከተማ ቤጂንግ ኣብ ዘካየድዎ ዝርርብ፣ ሃገራቶም ጠንቂ ጸጥታዊ ቅልውላው ንዝኸውን ዘሎ እንኮ ቀጽራዊ ዓለማዊ ስርዓት ብሓባር ከም ዝምክትኦ ኣፍሊጠን። ብዘይካዚ ቻይናን ሰሜን ኮርያን ዞባውን ኣህጉራውን ጸጥታ ንምውሓስ ምትሕግጋዘን ከም ዘሐይላ ሓቢረን ኣለዋ። ክልቲኣተን ሃገራት ኣብ መዳያት ቁጠባ፣ ንግድ፣ ወፍርን ካልእን ክተሓጋገዛ ምዃነን እውን ኣነጺረን። ፕሬዚደንታት ቻይናን ሰሜን ኮርያን ኣብ ፈለማ ናይዚ ወርሒ እዚ ኣብ ከተማ ቤጂንግ ተራኺቦም ኣብ ምምዕባል ክልተኣዊ ዝምድናታት ከም ዝተዘራረቡ ዝዝከር እዩ። ኩሉ መዳያዊ ዝምድና ቻይናን ሰሜን ኮርያን ብፍላይ ካብ ዝሓለፈ ቀረባ ዓመታት እናሰፍሐን እናደልደለን ምምጽኡ ጸብጻባት የረድኡ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም። ሚኒስተር ዑስማን ሳልሕን ዋና ጸሓፊ ኣንቶኒዮ ጉተረሽን ሓበራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ዘትዮም። ሚኒስትር ትምህርቲ መስርሕ ምዝርጋሕ ናውቲ ትምህርቲ ናብ ዞባታት ብጽፉፍ ከም ተሰላሰለ ሓቢሮም። ኣብ ንኡስ ዞባ ተሰነይ ብዝተፈላለየ ሞያታት ክስልጥኑ ዝጸንሑ ደቂ ስዉኣት ተመሪቖም። ቀዳማይ ሚኒስተር ቤንያሚን ነታንያሁ ኣብ ወሽመጥ ቃዛ ምቁራጽ ተኹሲ ክግበር ንዝቐረበ እማመ ከም ተቐበሎ ሓቢሮም። ሰሜን ኮርያ ኒኩለሳዊ መደባታ ከም ዘይተቋርጾ ደጊማ ኣነጺራ። መንግስቲ ኣውስትሬልያ ካብ ኣሜሪካ ናይ ማእከላይ ርሕቐት ሚሳይላት ንምዕዳግ 1.3 ቢልዮን ዶላር ሰሊዑ። ሓፈሻዊ ዜናታትና ኣብዚ ተዛዚሙ ኣሎ። ክቡራትን ክቡራንን፣ ምስ ተረፉ መደባትና ንሓድገኩም። ብወገነይ ርኹስ ምሸት።